ambassa solo balawa kesa እግዚአብሔር ይመስገን አንታነ ሰላም ድነኹ ሰላም ክትኾን በዓልቲ ሙሉ ተስፋዬ እምባይ አን ሓፍትኻትኩም በሊ ሓድስ ዩቲዩብ ቻናል ካፍተነኹ ታ ቻናል ክትዓብ ድማ ናይ ካትኩም ሓገዝ ደገፍ ምብርትታዕ ኩሉ ግዜ ኣይፈለኒናኹ ብትሕትና ኢላ በኩራት ሓወቴ ስለዚ ሰብስክራይብ ደይገበርኩም ሰብስክራይብ ላይክ ሼር ኮሜንት ናኹም ዳኹል ላብፅሑለ ኣወነ ይኹኑ ኩሉ ግዜ ናኹም ኩራት ሓወቴ እምባይ አን ሓፍትኻትኩም በሊ መምሄርን መዘናግዕን ድኾነ ነገራት ድማ አን ሓፍትኩም ሕዘልኩም ክመጽየ እና ኩራት ሓወቴ ኣባራታትዕኒ ሰብስክራይብ ደይገበርኩም ሰብስክራይብ ገበሩ ኩራት ሓወቴ ብዝጋጣሚ ኣነ ሓፍትኩም ሕዘልኩም ድመጽኹም መልእኽቲ ኣብ ስዑድ ዓረብ ድርከቡ እስራት ሓዋትና ድምፂ ንኹኖም በይሰኻትኩም احنا نقاق حد وعنا لداو عينا سلازي احنا دمس ديخونا لما نم دمس بخونا لهم سلادي خير دادو مرخوتا كالابس احنا دمس نخونهم كاو عامتا تاسرو ما ورح تاسرو مدحار دمس كامخان حزب قنانا دمس نخونهم ناقل كرات حواتي بغالي بدي اسكعد موصفكم دما سلامكم بزحترف يليلي تشاو ambassa